ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 12 ሰነ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቕንዲ ርእሰ ዜና ፍለም። ኣብ ንኡስ ዞባ ጾሮና ሓረስቶት ርቡሕ ምህርቲ ዝህብ ሜላታት ንምትእትታው ክጽዕሩ ጻውዒት ቀሪቡ። ኣብ ንኡስ ዞባ ማይ ዓይኒ ጎዳእቲ ልምድታት ንምውጋድ ጎስጓስ ተኻይዱ። ኣብ ንኡስ ዞባ ድባርዋ ብሞያ ዝሰልጠኑ ልዕሊ 450 መንእሰያት ተመሪቖም። ፕረዚደንት ዶናልድ ትራምፕ ኣሜሪካን ኢራንን ኣብ ዝቕጽል ውሑዳት መዓልታት ስምምዕ ሰላም ከም ዝፈራረማ ኣሚቱ። ቤልጅዩም ኣብ ዝመጽእ 10 ዓመታት ኣብ ወተሃደራዊ ምህዞ ናይ 4.27 ቢልዮን ዶላር ወፍሪ ከም ትገብር ኣፍሊጣ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ሕማም ኢቦላ ብልዑል ናህሪ ይላባዕ ከም ዘሎ ተሓቢሩ። ዝርዝር ዜና። ሓረስቶት ንኡስ ዞባ ጾሮና ርቡሕ ምህርቲ ዝህብ ሜላታት ሕርሻ ተጠቒሞም እቶታውነቶም ንምዕባይ ክጽዕሩ ጻውዒት ቀሪቡ። ሞያውያን ሕርሻ ብ9 ሰነ ምስ ሓረስቶት ኣብ ዘካየድዎ ርክብ፣ ያታዊ ኣገባባት ማሕረስ ከምቲ ዝድለ ውጽኢት ስለ ዘይህብ፣ ሓረስቶት ምስ ተመክሮኦም ብምዝማድ ብስነ ፍልጠት ዝተደገፈ ኣገባባት ተኸቲሎም እቶቶም ከዛይዱ ዘኻኺሮም። ሓላፊ ቤት ጽሕፈት ሕርሻ ኣቶ ሃብትሽ ተኸለብርሃን ኣብ ዘስምዖ ቃል፣ መሬት ሕርሻ ብዝግባእ ምድላው፣ ብመስመር ምዝራእ፣ ምሩጽ ኣዝርእቲ ምጥቃምን ዑደት ኣዝርእቲ ምዝውታርን ርቡሕ እቶት ዝህብ ፍቱን ሜላታት ከም ዝኾነ ብምጥቃስ፣ ሓረስቶት ንተግባራውነቱ ክጽዕቱ ኣተሓሳሲቦም። ክኢላ ልምዓት በቑልን ዘራእትን ኣብ ንኡስ ዞባ ጾሮና ኣቶ በሪሁ በየነ ብወገኑ፣ ጎኒ ጎኒ እቲ እቶታውነት ሕርሻ ንምድንፋዕ ዝካየድ ጻዕሪ፣ ሓረስቶት ንመማዕበሊ እቶትን ምክልኻል ባልዓትን ዝጥቀምሉ ብባህርያዊ ኣገባባት ዝተዳለወ ክኸውን መኺሩ። ብዘይካዚ፣ ሓረስቶት ኣብ ልምዓት መስኖን ምርባሕ እንስሳታትን ዘካይድዎ ንጥፈታት ብዝተወሃሃደ መገዲ ከሰላስሉ ዝሓበረ ኣቶ በሪሁ፣ ውጽኢት ከሚካላዊ ጸረ ባልዕን ድኹዕን ካብ ጥቕሙ ጉድኣቱ ስለ ዝዓቢ ከወግድዎ ተላብዮም። ኣብ ንኡስ ዞባ ማይ ዓይኒ ጎዳእቲ ልምድታት ንምውጋድ ዝዓለመ ጎስጓሳት ንነበርቲ 15 ዓድታት ተኻይዱ። እቲ ኣብ ምምሕዳራት ከባቢ ዑና ዋጦትን ቅናፍናን ዝተኻየደ ጎስጓስ፣ ንቕሓት ሕብረተሰብ ብምብራኽ ሓደገኛነት ጎዳእቲ ልምድታትን ባህላዊ ፍወሳን ንምግላጽ ዝዓለመ እዩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣቶ ተኽለ ዛይድ ኣብ ዝሃቦ መብርሂ፣ ኣብቲ ንኡስ ዞባ ብደረጃ ኮሚተ ምርግጋጽ መሰላት ቆልዑ፣ ምውጋድ ክሽቦን መርዓ ትሕቲ ዕድመን ዝካየድ ዕማማት ጽቡቕ ውጽኢት ይህብ እኳ እንተሎ፣ ጎዳእቲ ልምድታት ምሉእ ብምሉእ ንኽጠፍእ ግን ዝያዳ ጻዕሪ ከም ዘድሊ ኣገንዚቦም። ኣብ ቆልዑ ዝካየድ ከም ምኽላእ ዓንቀር፣ መትኮሳ፣ ምኽላሕን ካልእን ዝኣመሰለ ሓደገኛ ሳዕቤናት ዘለዎ ባህላዊ ልምድታት ክእረም ከም ዝግባእ ዝጠቐሰ ኣቶ ተኽለ፣ መራሕቲ ሃይማኖት ከም ጸለውቲ ኣካል ሕብረተሰብ ንጡፍ ተርኦም ክጻወቱ ተላብዮም። ኣመሓዳሪ ንኡስ ዞባ ማይ ዓይኒ ኣቶ ኣፈወርቂ ርእሶም ብወገኑ፣ ጥዕና ህዝቢ ዝጎድኡ ልምድታት ሓቢርካ ብምቅላስ ንምግትኦም ክስራሕ ብምዝኻር፣ ንቕሓት ህዝቢ ብምብራኽ ካብቶም መሰረታውያን ናይ ምክልኻል ሜላታት ስለ ዝኾኑ፣ ኣስተምህሮታትን ጎስጓሳትን ክድፋኣሎም ኣዘኻኺሮም። ኣብ ንኡስ ዞባ ድባርዋ ብዝተፈላለየ ሞያታት ዝሰልጠኑ 385 ደቂ ኣንስትዮ ዝርከብኦም 452 መንእሰያት ብ9 ሰነ ተመሪቖም። እቶም ካብ 2 ክሳብ 3 ኣዋርሕ ብግብርን ክልሰ ሓሳብን ዝሰልጠኑ፣ 75 ብቴክኖሎጂ ኮምፒውተር፣ 77 ብስነ ጽባቐ ጸጉሪ ርእሲ፣ 33 ብምንቃሽን ምምልኻዕን፣ 267 ድማ ብቐዳማይ ረድኤት እዮም። ሓላፊ ሃማመተ ኣብቲ ንኡስ ዞባ ኣቶ ዳዊት መንግስተኣብ ኣብ ዘስምዖ ቃል፣ ዕላማ እቲ ስልጠና ሞያዊ ዓቕምታት መንእሰያት ኣበሪኽካ ነብሶም ከም ዝኽእሉ ንምግባር ምዃኑ ብምግላጽ፣ መሻርኽቲ ትካላትን ሽማግለ ኣዕሩኽን መንእሰያትን ንዝገብሮ ኣበርክቶ ሞጊሱ። ሃማመተ መንእሰያት በብዝንባሌኦም ንኽስልጥኑ ዝፈጥሮ ዘሎ ባይታ ዝነኣድ ምዃኑ ዝገለጹ ኣካያዲ ስራሕ ምምሕዳር ንኡስ ዞባ ድባርዋ ኣቶ ተኽለማርያም ገብረየሱስን ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረን፣ ኣብ መንእሰያት ዝግበር ዘሎ ወፍሪ ምምዕባል ዓቕምታት ብስነ ፍልጠታዊ ኣገባብ ምስ ዝድራዕ ህይወት ሕብረተሰብ ኣብ ምቕያር ልዑል ተራ ከም ዘለዎ ኣረዲኦም። ሓላፊ ሃማመተ ዞባ ደቡብ ኣቶ ግርማይ ገብሩ ብወገኑ፣ ተመረቕቲ ቀሲሞሞ ንዘለዎ ሞያ ብግብራዊ ስራሕ ከማዕብልዎን ክነጥፍሉን ብምዝኻር፣ ኣብ ከባቢኦም ንዘሎ ዕድላት ናብ ረብሓኦም ቀይሮም መነባብሮኦም ከመሓይሹ ተላብዮም። ኣብ ንኡስ ዞባ ዓዲ ቀይሕ ብምኽንያት 20 ሰነ መዓልቲ ሰማእታት ሰራሕተኛታት ዝተሳትፎ ማእቶታዊ ንጥፈታት ኣብ መቓብር ሓርበኛታት ተኻይዱ። እዚ ካብ ሲቪል ሰራሕተኛታት፣ ፖሊስ፣ ኢሚግሬሽን፣ ውሽጣዊ ጸጥታ፣ ቤት ፍርዲ፣ ሃገራውያን ማሕበራት፣ ህግደፍ፣ ተሃድሶን ማእሰርትን ከምኡውን ትካላት መጓዓዝያን መራኸቢታትን ብጠቕላላ ልዕሊ 300 ጉልበት ዝተሳተፎ ማእቶታዊ ዕዮ ብቐንዱ ኣብ ምክንኻን ኣግራብ ዘተኮረ እዩ። ብኻልእ ወገን ኣብ ከተማ ዓዲ ቀይሕ ንትካላት ወሃብቲ ኣገልግሎት ማለት ሆቴላት፣ ባራትን መዕረፊ ጋይሽን ኣፍልጦኦም ኣብ እሩም ስነ ምግባርን ምክልኻል ገበንን ንምዕባይ ዝዓለመ ኣስተምህሮ ብ10 ሰነ ተዋሂቡ። ኣዛዚ ፖሊስ ንኡስ ዞባ ዓዲ ቀይሕ ካፒተን ኪዳነ ፍትዊ፣ ወሃብቲ ኣገልግሎት ትካላት ምስ ፖሊስ ጥቡቕ ዝምድና ብምፍጣር ዘይሕጋዊ ተግባራት ምክልኻል እንተተፈጺሙ ድማ ምቅልዑን ገበነኛ ምሓዝን ግዴታዊ ሓላፍነተን ከም ዝኾነ ኣብሪሁ። ዝስዕብ ዜናታት ሃገራት ወጻኢ እዩ። ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ፕረዚደንት ዶናልድ ትራምፕ ኣሜሪካን ኢራንን ኣብ ዝቕጽል ውሑዳት መዓልታት ታሪኻዊ ክብል ዝገለጾ ስምምዕ ሰላም ከም ዝፈራረማ ትማል 11 ሰነ ብዝሃቦ መግለጺ ኣሚቱ። እቲ ስምምዕ ብላዕለዋይ ሃይማኖታዊ መራሒ ኢራን ሙጅታባ ኻሚኒ ከም ዝጸደቐ ዝጠቐሰ ፕረዚደንት ትራምፕ፣ ብምኽትል ፕረዚደንት ኣሜሪካ ጄዲ ቫንስ ኣብ ኤውሮጳ ክኽተም ከም ዝኽእል ሓቢሩ ኣሎ። ፕረዚደንት ትራምፕ ነዚ ዝገልጽ ዘሎ ኣብ መንጎ ክልቲኦም ወገናት ዝካየድ ዘሎ ዝርርብ ገስጋስ ከም ዝረኣየ ብምጥቃስ፣ ኣብ ልዕሊ ኢራን ንሳልሳይ ተኸታታሊ መዓልቲ ክካየድ ተወጢኑ ንዝነበረ መጥቃዕቲ ከም ዝሰረዞ ድሕሪ ምሕባሩ እዩ። ይኹን እምበር መንግስቲ ኢራን ነቲ ስምምዕ ብዝምልከት ገና ኣብ ናይ መወዳእታ ውሳኔ ከም ዘይተበጽሐ ብምሕባር፣ ብፕረዚደንት ትራምፕ ዝተዋህበ መግለጺ ግምታዊ ምዃኑ ኣፍሊጡ ኣሎ። ኣፈኛ መንግስቲ ኢራን ዝምልከቶም ኣካላት ንዝርዝር ናይቲ ስምምዕ ይግምግሙ ከም ዘለዉ ብምግላጽ፣ ኢራን ኣብ ረብሓታታ ፈጺማ ዋጋ ዕዳጋ ከም ዘይትገብር ኣነጺሩ። ኣቐዲሙ ፕረዚደንት ትራምፕ ሰራዊት ኣሜሪካ ኣብ ልዕሊ ኢራን ከቢድ ደብዳብ ከም ዘካይድ፣ ከምኡውን 90 ሚእታዊት ነዳዲ ኢራን ንዝሓልፈላ ስትራቴጂያዊት ደሴት ካርግን ካልእ ትሕተ ቅርጺ ነዳድን ከም ዝቆጻጸር እዩ ጠንቂቑ ዘሎ። ሰራዊት ኣሜሪካ ኣብ ዝሓለፈ ክልተ መዓልታት ኣብ ልዕሊ ዝተፈላለየ ዕላማታት ኢራን ናይ ነፍሰ ምክልኻል ክብል ዝገለጾ መጥቃዕቲ ከም ዘካየደ ዝፍለጥ እዩ። ኢራን ብወገና ከም መልሰ ግብሪ ናይዚ ኣብ ባሕሬን፣ ኩዌትን ዮርዳኖስን ኣብ ልዕሊ ዝርከብ ወተሃደራዊ መደበራት ኣሜሪካ ናይ ሚሳይላትን ድሮናትን መጥቃዕቲ ኣካይዳ። መንግስቲ ቤልጁም ኣብ ዝቕጽል 10 ዓመታት ኣብ ወተሃደራዊ ምህዞ ናይ 4.27 ቢልዮን ዶላር ወፍሪ ከም ዝገብር ኣፍሊጡ። ሚኒስተር ምክልኻል ቤልጁም ቲዮ ፍራንከን ኣብ ዝሃቦ መግለጺ፣ እቲ ካብ 2026 ክሳብ 2035 ዝትግበር መደብ ወተሃደራዊ ዓቕምን ኢንዱስትሪ ምክልኻልን ሃገሩ ንምድልዳልን ዘመናዊ ንምግባርን ዝዓለመ ምዃኑ ሓቢሮም። ብመሰረት እቲ መደብ፣ ቤልጁም ኣብ ነፍሲ ወከፍ ዓመት ኣስታት 400 ሚልዮን ዶላር ንምርምርን ምህዞን ክትስልዕ እያ። መንግስቲ ቤልጁም ኣብ ዝሓለፈ ወርሒ መጋቢት ንወተሃደራዊ ወጻኢታት ሃገሩ ናብ 2.1 ሚእታዊት ካብ ጃምላ ሃገራዊ እቶት ክብ ከም ዘበሎ ዝዝከር እዩ። ጀርመን፣ ብሪጣንያ፣ ፖላንድን ሮማንያን ዝርከበን ሓያሎ ሃገራት ኤውሮጳ እውን ወተሃደራዊ ወጻኢታተን ናይ ምዕባይ ስጉምቲ ከም ዝወሰዳ ዝፍለጥ እዩ። ጸጥታዊ ዘይምርግጋእ ኤውሮጳ፣ ሃገራት እቲ ዞባ ዓቕሚ ምክልኻለን ከደንፍዓ ይደፋፍአን ከም ዘሎ እዮም ወተሃደራውያን ክኢላታት ዝጠቕሱ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ብቫይረስ ቡንዲቡግዮ ዝስዕብ መልከፍቲ ሕማም ኢቦላ ብልዑል ናህሪ ይላባዕ ከም ዘሎ ሚኒስትሪ ጥዕና እታ ሃገር ኣፍሊጡ። ቁጽሪ ናይቶም በቲ ቫይረስ ከም ተለኸፉ ዝተረጋገጹ ሰባት 676 ከም ዝበጽሐ ዝሓበረ እቲ ሚኒስትሪ፣ ዛጊት 136 ሰባት ከም ዝሞቱ ነጺሩ። ኣብታ ሃገር ብ10 ሰነ ጥራይ 41 ሓድሽ መልከፍትን ትሽዓተ ሞትን ከም ተመዝገበ እቲ ሚኒስትሪ ብተወሳኺ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ሚኒስትሪ ጥዕና ኡጋንዳ ኣብ ሃገሩ ተኸሲቱ ዘሎ መልከፍቲ ሕማም ኢቦላ ንምክልኻል ተወሰኽቲ ቅጥዕታት ከም ዘተኣታተወ ኣፍሊጡ። ሕማም ኢቦላ ንምክልኻል ዝሕግዝ መሳርሒታት ናብ ኩለን እተን ምስ ዲሞክራሲያዊት ሪፓብሊክ ኮንጎ ዝዳወባ ዞባታት ከም ተዘርግሐ እቲ ሚኒስትሪ ብተወሳኺ ገሊጹ ኣሎ። ኣብ ኡጋንዳ በቲ ቫይረስ ዛጊት 19 ሰባት ከም ተለኽፉን ክልተ ከም ዝሞቱን ጸብጻባት እታ ሃገር ይሕብሩ። ዲሞክራሲያዊት ሪፓብሊክ ኮንጎን ኡጋንዳን ብለብዒ ሕማም ኢቦላ ከም ተጠቕዓ ብ15 ጉንበት ምእዋጀን ዝፍለጥ እዩ። ኣብ ዲሞክራሲያዊት ሪፓብሊክ ኮንጎ ድሕሪ እቲ ኣብ 1976 ፈለማ እዋን ኣብ ወሰናስን ፈለግ ዛየር ዝተረኣየ ቫይረስ ኢቦላ ሓድሽ ለበዳ እቲ ሕማም ክኽሰት እዚ ንመበል 17 ግዜ ምዃኑ ጸብጻባት ይሕብሩ። ሕማም ኢቦላ ብምትንኻፍ ፈሳሲ ሰብነትን ዝተለኽፈ ሰብ ዝተጠቕመሉ መሳርሒታት ብምጥቃምን ከም ዝመሓላለፍ ክኢላታት ጥዕና ይሕብሩ። ናይ መወዳእታ ዜና። ኣብ ፓኪስታን ብዘጋጠመ ሓደጋ ምውዳቕ ወተሃደራዊት ሄሊኮፕተር 22 ተሳፈርታ ብምልኦም ከም ዝሞቱ ማዕከናት ዜና ኣቃሊሐን። እታ M-17 ዝዓይነታ ሄሊኮፕተር ኣብ ከተማ ሙዛፋራባድ ዞባ ካሽሚር ካብ ዝርከብ መዓርፎ ነፈርቲ ድሕሪ ምብጋሳ ነዊሕ ከይተጓዕዘት ብዘጋጠማ ቴክኒካዊ ጸገም ከም ዝወደቐት እዩ ዝግለጽ ዘሎ። ጠንቂ እቲ ሓደጋ ንምንጻር ጽዑቕ መርመራ ይካየድ ከም ዘሎ ሚኒስትሪ ምክልኻል ፓኪስታን ሓቢሩ ኣሎ። እዚ ሓደጋ ዘጋጥም ዘሎ ኣብቲ ብፓኪስታን ዝመሓደር ክፋል ዞባ ካሽሚር ብርቱዕ ህዝባዊ ተቃውሞን ግጭታትን ተኸሲቱ ኣብ ዘለወሉ እዋን እዩ። ይኹን እምበር ሰራዊት ፓኪስታን እቲ ሓደጋ ምስቲ ጸጥታዊ ኩነታት ምትሓዝ ከም ዘይብሉ ገሊጹ ኣሎ። ፓኪስታን ኣብ ዝሓለፈ ዓመታት ን22 ካብተን ስርሓት ሩስያ ዝኾና M-17 ዝዓይነተን ሄሊኮፕተራት ጽገና ከም ዝገበረትለን ጸብጻባት የረድኡ። ኣብታ ሃገር ኣብ 2022 ብዘጋጠመ ተመሳሳሊ ሓደጋ ሽዱሽተ ወተሃደራውያን መኮንናት ህይወቶም ከም ዝሰኣኑ ዝዝከር እዩ። ዜና ንምዝዛም ኣርእስታቱ ክደግመልኩም። ኣብ ንኡስ ዞባ ጸሮና ሓረስቶት ርቡሕ ምህርቲ ዝህብ ሜላታት ንምትእትታው ክጽዕሩ ጻውዒት ቀሪቡ። ኣብ ንኡስ ዞባ ማይ ዓይኒ ጎዳእቲ ልምድታት ንምውጋድ ጎስጓስ ተኻይዱ። ኣብ ንኡስ ዞባ ድባርዋ ብሞያ ዝሰልጠኑ ልዕሊ 450 መንእሰያት ተመሪቖም። ፕሬዚደንት ዶናልድ ትራምፕ ኣሜሪካን ኢራንን ኣብ ዝቕጽሉ ውሑዳት መዓልታት ስምምዕ ሰላም ከም ዝፈራረማ ኣሚቱ። ቤልጅዩም ኣብ ዝመጽእ 10 ዓመታት ኣብ ወተሃደራዊ ምህዞ ናይ 4.27 ቢልዮን ዶላር ወፍሪ ከም ትገብር ኣፍሊጣ። ኣብ ዲሞክራሲያዊት ሪፓብሊክ ኮንጎ ተኸሲቱ ዘሎ ሕማም ኢቦላ ብልዑል ናህሪ ይላባዕ ከም ዘሎ ተሓቢሩ። ነዚ ሰዓት እዚ ዝተዳለወ ዜናታት ተዛዚሙ ኣሎ። ንዝተረፉ መደባትና እናሓድገኩም ብወገነይ ብሩኽ መዓልቲ።